እዛ ናይ ባህሊ ነገር ለምቅነ ብዙሕ ሰባት ኣኾርያ ኣላ። ብዙሕ ማስረጃ እዩ ዝበሃል ኤቪደንስ ረኺበ ኣለኹ። እቲ ባህልና ብዙሕ ምትዕርራይን ምፅብባቕን ከም ዘድልዮ ዝያዳ እንዳዓገብኩ ክኸይድ ኣለዎ። መሰቲ ዓበይቲ መዘና ንኣሽቱ ይብል እዚ ፀርፊ ማለት እዩ፣ ነውሪ እዩ ዝበሃል ኣብቲ ባህልና። ብዛዕባኡ እውን ክዛረብ እየ። ሰናይ ምክትታል። ሰላም። ሓደ ሰብ ኣበርካ ወይ ጎደሎ ዘለካ ክነግረካ ከሎስ ከተመስግኖ እዩ ዘለካ። ሓደ ሓደ ግዜ ምሽ እንዳበላዕና ኣብዚ ፀብሒ እንጀራ ገለ መለ ሒዝና ንኸይድ፣ ሓንሳብ ምሻርነራ ከይዓፂኻ ትወፅእ ሰብ ማዕፆ እዛ ከፊቱለይ ድዩ ይሕብረካ። ዝኾነ ጉድለት ኣብ ነብስኻ ክትረክብ ከለኻ ዝሕብረካ የድልየካ፣ ምኽንያቱ መስትያት ኬድካ ስለ ዘይትርእዩ። ኣብቲ ትፈልጦስ ተዝውስኹኻ ዝበሃል ዘረባ ኣሎ። ሕጂ ሰብ ክውስኸካ ከሎ የቐንየለይ እዩ ዝበሃል፣ ኣይፀረፍን እዩ። ነውሪ እዩ ፀርፊ። ፀርፊ ነውሪ እዩ። ካብኡ ንላዕሊ ዓቕሚ የብልካን ማለት እዩ። ንሱ ኢኻ ትረጋግፅ ዘለኻ። ለምቅነ ከዓኒ ተላዒሎም ካልእ ጃህራ ካልእ ፀርፊ እየ ዝብሉ ዘለኹ። ናይ ለምቅነ እሞ ከዓኒ ንበይኑ እዩ። ንኣብነት ሓደ ይብል፣ "ንስኻ ብዛዕባ ትግርኛ እንታይ ገዲሹካ?" ምዕቡል ባህሊ ኣብ ሓደ ትሑዝ ዝኾነ ነገር እዩ ዝምስረት። ወይ ክትገልፆ ከለኻስ እዚ ባህሊ እዚ ምዕቡል እዩ ወይ ምዕቡል ኣይኮነን ክትብል ኣብ ትሑዝ ነገር ኢኻ ትዛረብ። ባህልና ብርቱዕ እዩ፣ ቋንቋና ምዕቡል እዩ ገለ ክንብል ከለናስ መዐቀኒታት ኣሎ። ብስምዒትካ ስለ ዝበልክዎ ኣነ ሰሚዕካኒ ንዑ ኣሚንካ ከይትበሃል ነገር የለን። መዐቀኒታት ኣሎ። ኣብዚ ናይ ሎሚ ሳይንስ ኣብ ዝማዕበለሉ ብዙሕ ነገራት ከነወዳድረሉ ኣብ ንኽእል ግዜ ሓደ ነገር እዚ ከምዚ እዩ ክትብል ከለኻስ ምስ ካልእ ኣወዳዲርካ መዐቀኒታት ኣሎ። ሕጂ ንሕና ሃብታማት ኢና እንተኢልና ክንብል ንኽእል ኢና፣ ግን ሃብታማት ዲና ድኻታት ኢና መዐቀኒታት ኣሎ። ስለዚ ብዛዕባ ባህሊ ዝዛረቦ ዝነበርኩ እንድሕሪ ከም ገለ ኢለ ሓሊፍኩም ኣነ ክሪቲክ እየ ዝገብር ዘለኹ። ሶሻል ክሪቲክ ይበሃል። እዚ ንገዛእ ርእሱ ሓደ ሜዳ እዩ። ኩሉ ብጉራን ዋእ ከማኻ ዘየሎ ከማና ዘየሎ ንሕና ከምዚ ኢና ንሕና ከምዚ ኢና ከምኡ ዝብል ፈኸረታት ጥራሕ ስለ ንሰምዕ ጎደሎ ዘለና ኮይኑ ይስምዓናኒ። እቲ ጎደሎ ዘለና ነገር ከዓኒ ደፊርና ክንርእዮ እንተዘይከኣልና ክንምዕብል ኣይንኽእልን ኢና። ዝኾነ ነገር ከተማዕብል እንተኾንካ ጉድለታትካ ክትፈልጥ ኣለካ። ጸኒሑ ክርዳእኩም እዩ። እቶም ትዛረቡ ዘለኹም እቲ ካልእ እኮ እቲ ሓንጎሎ ምዕብል ሰብ እኮ እንታይ ከም ዝብል ዘለኹ ኣጸቢቑ ይርድኦም እዩ። ወዮ እኳ ደኣ ይሕውስሉ ኣእዳዎም። ንሶም እውን እቲ ዘሎ ጌጋታት ይነግሩ እዮም። ምእንቲ ክንእረመሉ ኣበርና ፈሊጥና ነቲ ኣበር ክንእርሞ ምእንቲ ከድልየና እዩ፣ ዘረባ ከድልየና እዩ፣ ደስማዓና ከድልየና እዩ። ጥራሕ እቲ ንደልዮን እቲ ንፈትዎን ዘረባ ጥራሕ እንድሕሪ ሰሚዕና እሞ ጠበር እዩ ዝኸውን፣ ሓሶት እዩ። ኣብ ሓሶት ከኣ ተመርኪስና ክንጓዓዝ የብልናን። ዝተጓዓዝና ይኣኽለና ኣብ ሓሶት ተመርኪስና። ክሳብ ለይቲ ሎሚ ብጽውጽዋይን ብሚቶሎጂን ብኸምኡ ኢና ንኸይድ ነርና። ሓንቲ ኣብነት ክበኩም ብኣምሆ ኣብ ዝተዛረብክዎ እንታይ ኢለ ነይረ? ከምዚ ናይ ቀልዲ ሳባውያን ገለመለ ገለመለ ኢለ ነይረ። ስለምንታይ ከምኡ ዝበልኩ መብዛሕትኩም ርዳእኩም እዩ። ሕጂ ስሊ እንታይ ኢኻ ትብል ዘለኻ? ሳባ እኮ ማይ በላ መጺኣ ኣብኡ ቆልዓ ምስ ወለደት ዶ ማይ ኣምጽኣ ኢለንኣ ማይ በላ ኢለንኣ ገለመለ ገለመለ። ሳባ እኮ ሓትነይ ወላ ሓትነኻ ኣይኮነትን። ነዚ ከምኡ ዝበለኒ ሰብ ሳባ ሂስቶሪካል ፊገር እያ። ኣብ መጽሓፍ ቅዱስ ኣላ፣ ኣብ ቁርኣን ኣላ፣ ኣብ ተውራት ኣላ፣ ኣብ ብዙሕ ታሪኻት ናይ ቀደም ዝኣተወት ሰብ እያ። ስለዚ ብዛዕባኣ ተፈቲሹ ዝተረኽበ ዓለም ሙሉእ ዝፈልጦ። ሕጂ እቲ እምነታት ዘሎ እሱ ንበይኑ ንግደፎ። እምነት እምነት እዩ፣ ፕሩፍ ኣምጻ ኣይበሃልን። ሕጂ ንኣብነት ኣምላኽ ኣበይ ኣሎ ርእየኒ እንተ ኢሉካ ሓደ ሰብ ባዕልኻ ትፈልጥ ኣነ ኣምላኽ ኣሎ ኢለ ኣመነ ኢልካ ኢኻ ትዓጽዎ። ተኻቲዕካ ግን ኦ ኢልካ ደዊልካስ ንዓዚ ይርእዮ ኣምላኽ ክትብሎ ኣይትኽእልን ኢኻ። ከምኡ ዝበሃል ነገር የለን። እቲ ካልእ ግን ሳባስ ታሪኻዊት ሰብ እያ፣ ናይ ታሪኽ ሰብ ሂስቶሪካል ፊገር እያ። ሕጂ ናታ ነይራ ዶ ኣይነበረትን ከረጋግጽ ዝኽእል ታሪኻት ኣለና። ሕጂ ሳብ ከምኡታት ኣብቲ እምነት ክንበጽሕ ከለና ንዑ ፍሉይ ኣቢልና እዚ እምነት እዩ ንብል፣ ሃይማኖት ምስ ዝኸውን። ጽውጽዋይ ግን ማይ በላ ኢላተን ዶ ገለ ኢላተን ዶ ማይ በላ ከም ዝመጸት እዛ ተረጋግጽ የብልና። ናበይ ነይራ እሳ? ሳባ ኣብዚ ሕጂ የመን ዘለዉ እዩ ነይሩ ንግስነታ። ኣብኡ እንታይ ክትገብር እያ መጺኣ? ኣብ ኣኽሱም እያ ነይራ ገለ መለ እንዲ ዝበሃል። እዚ ታሪኽ እዚ ኣብ መበል 13 ክፍለ ዘመን ክብረ ነገስት ዝበሃል መጽሓፍ ሽዑ ዝተጠርየ ታሪኽ እዩ። ቅድሚኡ ኣይነበረን። ካብ ምስሪ ካብ ገለ ካብ ገለ መጺኦም ለቓቒሞም ዝጸሓፍዎ ዛንታ እዩ፣ ተረት እዩ። ኩሉ ሰብ ንታሪኹ ከጸባብቕ ወይ ባህሉ ከጸባብቕ ከምኡታት ነገር ፈጠራ ይገብር እዩ። ሕጂ ብሮማ እንድሕር ሪኢኹም ሮሚዮስ ረሚሎስ ዝበሃሉ ካብ ሓንቲ ዝብኢ ዶ ውኻርያ ጠብዮም ንሳቶም እዮም ሮማ መስሪቶም ኣብሉ። ሕጂ መረጋገጺ የብሉን። እዚ ፎልክሎር እዩ። ጽውጽዋይ ሒዝካ ክትካታዕ ኣይትኽእልን ኢኻ። ሕጂ ኣበይ ኣሎ ሮሚሎስ ኣርእዩኒ እታ ጦብ እሱ ዘንበራ እታ ከተማ እሱ ዝሰርሓ ኣርእዩኒ ኢልካስ መረጋገጺ ኣይትረክብን ኢኻ። ግን ነቲ ሰብ ቁሩብ ሳይኮሎጂካል ክሕጉሶ ስለ ዝኽእል እቲ ታሪኽ ሒዙ እዚ እዩ ያታና ኢሉ ይኸይድ። ግን ክትከራኸረሉ ንዚ ገለን ክትብል ኣብዘይ መንጠቢካ ኢኻ ትኣቱ እንድሕር ክርክር ከምኡ ጀሚርካ። ስለዚ እዚ ማይ በላ ኢለን ገለ መለ ኢላ፣ እዚ ፀውፀዋ እዩ። ቆልዑት ክድቅሱ ከለዉ ከምኡታት ንነግሮም፣ ካብኡ ሓሊፉ ግን ዋጋ የብሉን። ሳባ ትበሃል ኣይነበረትን ኣብኡ። ሳባ ትበሃል ሰብ ከማን ኣይነበረን። ማክዳ እያ ትበሃል እታ ንግስቲ ዝነበረት። ንግስቲ ሳባ ክበሃል ከሎ ድማ ናይ ሃገር ሳባ ማለት እዩ። ሳባ ከዓኒ እዚ ሕጂ ትዕዝ ዘሎ የመን ኣብኡ እዩ ሳባ። ናይ መረብ ዲጋ ዝነበረ ምስ ፈረሰ እዚ ኩሉ ሰብ ተፈናቂሉ ክሳብ ኣልጀርያ፣ ክሳብ ምስሪ፣ ክሳብ ፊኒሽያንስ፣ ክሳብ በዓል ዒራቅ፣ በዓል ገለመለ ዝበፅሐ ናባና እውን ዝሰገረ ኣህዛብ እዩ። ካብ ንግስነት ሳባ ዝኸደ እቲ መረብ ዝበሃል ሓፅቢ ምስ ፈረሰ ሽዑ ዝተፈናቀለ ህዝቢ ኣብ ኩሉ ተዘርጊሑ ኣባና እውን መፂኡ። ሕጂ ምስኡ ዝተኣሳሰረ ነገራት ኣሎ። ከም ዝበልኩኹም ኣብ ቁርኣን ይኹን ኣብ ተውራ ይኹን ኣብ መፅሓፍ ቅዱስ ጥቁስ እዩ። ሰለስተ ሃይማኖታት ናታ ዛንታ ኣሎ። ግን እዛ ማይ በላ መፅኣ ዶ ገለ መፅኣ ዝበሃል ነገር የለን። ዋላ ኣብቲ ሃይማኖት ከማን ኣይትረኽባን ኢኻ። የላን ኣብቲ ሃይማኖት። እዚ እንታይ እዩ? ቤላ ቤለው ዘረባ እዩ። ዕላማይ እንታይ እዩ? እቲ ሓንጎልና ከነስፍሕ ክንርኢ ዘይብልና ክንህብ ኣይንኽእልን ኢና። فاقد الشيء لا يعطيه ይበሃል ብዓረብ። እንድሕር ሓደ ነገር ዘይብልካስ ክትህብ ኣይትኽእልን ኢኻ። የብልናን ኣይንፈክር ስቕ ኢልና። ነቲ ዘይብልና ክህልወና ንፅዓር። ነቲ ድሑር ባህልታት ዘለና ከነማዕብሎ ንፅዓር። ህዝብን ቋንቋን ካልእን ከዓኒ መጀመርያ ነገር ኣበር ፈሊጥካ እቲ ዓቕምኻ ምስ ፈልጥ ኣፕሬዛል እዩ። ኩልኹም እዞም ካብ ደገ ዝመፃእኩም ዋላ እቶም ዩኒቨርሲቲ ዝወድኡ ሰባት ከም ኣፕሬዛል ኣሎ፣ ኣሰስመንት ትገብር እንታይ ዓይነት ደረጃ በፂሑ ኢልካ ተገምጊሙ ሽዑ፣ ኣይ፣ ንስኻ ካልኣይ ዓመት ጀምር፣ ንስኻ ቀዳማይ ዓመት ጀምር፣ ንስኻ ዝኣኽለካ ወሲድካ ኢኻ ይበሃል እዩ። ግን ከምዚ ሰዓት ገለ መለ ዝበሃል መርመራታት ምሽ ኣሎ፣ መዐቀኒታት እዩ እሱ። ሕጂ ንሕና ዘድልየና ዘሎ እንታይ እዩ? እቲ መዐቀኒታት ኣንቢርና ነቲ ባህልናን ነቲ ቋንቋናን ኣብዚ መዐቀኒታት ኣውሪድና ዕቁኑ ምስ ፈለጥና ካብኡ ኢና ክንብገስ ዘለና። ግን ካብ ንፋስ፣ ካብ ሱቕ ኢልካ፣ ካብ ባዶሽ ተላዒልና ኣብዚ ጌርናስ ካብዚ ንላዕሊ ኢና ክንከይድ ክንብል የብልናን። ኣብዚ እንተለና ካብዚ ንጀምር፣ ኣብዚ እንተለና ካብዚ ንጀምር፣ ታሕቲ እንተለና ካብ ታሕቲ ንጀምር። እዚስ እንታይ ነውሪ ኣለዎ? እዚ ፀርፊ ናይ ትግርኛ ዶ ገለ መለ ዶ ባህሊ ፀሪፍካ ዶ እንታይ ዶ እንታይ ዶ? ካባይ ንላዕሊ ትግርኛ ዝብፅሖ ሰብ የለን። ከም ኩሉ ብፅሓኒ ቋንቋ እዩ። ኦኬ፣ ታሪክ ናይ ምድሪ ሓበሻ ከዓኒ ብዙሕ ዝኮርዓሉ የለን። ባይ ዘ ወይ ናይ ምድሪ ሓበሻ ታሪክ ዝኮርዓሉ የብለን። ትኮርዕሉ እንተለኹም ስለምንታይ ከም ትኮርዕሉ ንገሩና። ኣነ ግን ዝኮርዓሉ ነገር የብለይን ናይ ምድሪ ሓበሻ ታሪክ። ግን ካብኡ እየ ሓበሻ እየ፣ ፈትየ ፀሊአ ሓበሻ እየ። That's it። ሕጂ እቲ ሬሲስት ዘረባ ንግደፎ። ንስኻስ ሓበሻ ኣይኮንካን ዶ ገለ መለ ኢሉና ሓደ እንታይ ኣፍንጫ ኣነ እኮ ንእሽተይ ኮይና ትረኣየኒ ነይራ። ሕጂ ሳምስታ ትርእይዋ ሳቁ እዩ። ናይጀርያ ኢኻ ስኻ ኢሉኒ። ሰዋት ናይጀርያ እንተኮይኖም እንታይ እንታይ እሞ ናይጀርያ እንተኾንኩ? እንታይ እዩ ዝበለኒ ሓደ ከዓኒ ንስኻ ጸሊም ኢኻ ባንቱ ኢኻ ኢሉኒ። እቲ ሬሲዝም መርእይዎ እዚ ናይቲ ባህሊ እዩ። ጸሊም ሰብ ባርያ ንብሎ። ከምኡ ኢልካ ክትጸርብ ከማን ነውሪ እዩ። ነውሪ፣ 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 ዓቢ ነብሪ እዩ። ዓቢ ነውሪ እዩ ዝቑጸር። ንኣብነት ሕጂ የማነ ገብረ ሚካኤል፣ የማነ ገብረ ሚካኤል ኣብ ኣሜሪካ ተወሊዱ እንተዝኸውን ወይ ኣብ ካልእ እዚ ብናይ ሬስ ኮንሽስ ዝኾነ ዝማዕበለ ሶሳይቲ ተወሊዱ እንተዝኸውን የማነ ባርያ ተባሂሉ እንተሰምየ ዶ መስለኩም? እታ ባርያ እንታይ እያ? ጸሊም ስለ ዝኾነ ባርያ፣ ባርያ ጥራሕ እዩ ጸሊም። እዚ ንገዛእ ርእሱ ሓደ ካብቲ መረድኢታት ኢለ ዘቕርቦ ዘለኹ ነገር እዩ። ነውሪ እዩ። በጃኹም እቶም ቁሩብ ሕጂ እቲ ናይ ቀደም ናይ ባህሊ ገዲፍኩም ኣብ ደገ ትመጹ የማነ ባርያ ዝበሃል ዘረባ በጃኹም ግደፍዎ። የማነ ገብረ ሚካኤል ካልእ ሳጓ ከኣ ድለይሉ እንተደሊኹም። ግን የማነ ባርያ ዝበሃል ነገር የማነ ጸሊም በሉ። የማነ ጸሊም ክትብሉ ትኽእሉ? ኣይትኽእሉን ኢኹም። ምኽንያቱ ነውሪ ስለ ዝኾነ። ሕጅስ እዚ እንተተዛረብኩስ እንታይ እዩ እቲ ነውሩ? እቲ ነውሪ እንታይ እዩ ንገሩኒ። እዚ ካብቲ ኣብ ባህልና ዘሎ እዩ። ዋእ እቲ ወዲ ርኢኻ ዶ? ዋእ እቶም ደቁስ እቲ ሓደ እኳ ቀይሕ ጥልያን እዩ ዝመስል፣ እቲ ሓደ ግን ባርያ ኣብኣ ከሎ ባርያ። እዚ ባህሊ መዓልቲ መዓልቲ ንብሎ ዘረባ እንድዩ። ነዞም ሱዳን እንታይ ኢና ንብሎም? እዞም በራዩ። ነዞም ኣፍሪቃ እንታይ? እዞም በራዩ። ነዞም ጸለምቲ ኣብዚ ዓዲ ዘለዉ፣ ኣሜሪካ ዘለዉ። ዳሕራይ ከዓኒ ስዑዲስ በራዩ ይብሉና ኢልኹም ኢኻ ትጸርፉ። እወ ንሳቶም ከማኹም ሬሲስት ኢኹም። ኣነ እኮኒ ኣብቶም ኣብ ስዑዲ ዘለዉ በዱን እዞም ናትና ደናቁርን ሓደ ባህሊ እዩ ዘለኩም፣ ካብ ሓደ ጭቃ ኢኹም ተሰሪሕኩም እኮ ኢለኩም እየ። ምስማዕ ኣቢኹምኒ። ምኽንያቱ እቲ ሬሲዝም ኣብኡ ዝርእዮ ዝነበርኩ ኣብቶም ህዝበይ ጎነይ ዝብሎ ዝርእዮን ሓደ እዩ። እቲ ንቕጽና፣ እቲ ድርቅና ሓደ እዩ። ንስኹም ቤትሮል ዘይብልኩም ስዑዲ ኢኹም። ቤትሮል ጎዲልኩም እምበር ቤትሮል ተዝህልወኩም ከምቲ ስዑዲ ሰብ ዝጭቁኑ ዘለዉ ከምኡ ምጨቆንኩም ነይርኩም። ስለዚ ባህሎምን ባህልኹምን ኣይፍለን እዩ። ኣይትሓዙለይ፣ እዚኣ ሓቂ እያ። ነዚኣ ኣይኮነትን ዝብል ተሎ መርትዖ ሒዙ ይምጻእ። ኖ፣ ከምዚ ኣይኮነትን፣ ተጋጊኻ፣ እዚኣን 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 እያ ይበለኒ። ግን ኣነ ብዙሕ መወዳድርቲ ሊስታ ክገብረሉ ዝኽእል ኣሎ ባህልታት ኣብቲ ናይ በዱ፣ እዞም ናይ ዓረብ በዱ ጠባያት ዝርእዮን ኣብ ሓበሻ ዝርእዮን ስኒ ጥብቀል ኣስል ክሎንድ ሓደ ዓይነት መልክዕ እዩ ዘለዎ። መርምርዋ። ሓቆ ድዩ ሳልሕ ዝብሎ ዘሎ ሓሶት ኢልኩም ነብስኹም መርምሩ። ሽዑ ካብቲ ኩራ ስቕ ኢልኩም ኤነርጂ ተጥፍእዎ ዘለኹም ኣብ ምምሕያሹ፣ ኣብ ነብስኹም ምምሕያሽ፣ ጠባያትኩም ናይ ምቕያር ኣብኡ እንተተጥፍእዎ ምሓሸኩም። ኣነ ነጊረኩም እየ፣ እዚ ቆርበት ሓርገጽ እዩ። ወይ እኮ ሕጂ ከማን ጨርቂ ተወሲኹ ኣሎ። ዝበልኩም እንተበልኩም እቲ ዝተላዓልኩሉ ዕላማ፣ እቲ ቅኑዕ ኮይኑ ዝረኣየኒ ክዛረቦ እየ። እዚ ኩሉ ከኣ ከርተት ዘብለና ዘሎ እዚ ረሳሕ ባህሊ ስለ ዝሓዝና እዩ። እምበር ባህልና ጽፉፍ ነይሩ እንተዝኸውን፣ ነጻነት ነኽብር ነይርና እንተንኸውን፣ ነንሕድና ንከባበር ነይርና እንተንኸውን፣ መሰል ናይ ዜጋ ንፈልጥ እንተንኸውን፣ ሓደ ሰብኣይ ከምዚ ገይሩ ክጭቁነና ኣይምኸኣለን። ከም ባራዩ የንብረና ኣሎ። ሓያል ባህሊ ተዝህልወና እዚ ኣይምተገብረን። ወዲ ቆጽልና፣ ወዲ ጨርቅና፣ ወዲ ቆርበትና እንዳበልካ መዓት ዝግበር ዘሎ ትርእይዎ ኢኹም። እቲ ወገንን ገለመለን ገለመለን ኩሉ እዚታት ሰረት ኣለዎ። ስቕ ኢሉ ዝመጸ ኣይኮነን። ድኽመት ኣብቲ ተቃውሞ ኮይኑ እቲ መንግስቲ ዘሎ ካብቲ ሕብረተሰብ ዝወፀ እዩ። ምኽንያቱ እቲ ዝቃወም ዘሎ ሰብ ወላ እቲ መንግስቲ ዘሎ ሰብ ካብ ሰማይ ኣይነጠበን፣ ካብቲ ባህሊ ካብቲ ሕብረተሰብ እዩ ወፂኡ። ስለዚ እቲ ርስሓት ናይቲ ባህልታት ንርእዮ ኣለና እንታይ ከም ዝመስል። እዚ ተጊህና ብትብዓት ክንገጥሞ እንተዘይከኣልና ከዓኒ መፍትሒ ክንረኽበሉ ኣይንኽእልን። ዘበት መፍትሒ ይርከቦን እዩ። ስለዚ ዝብሎ ዘለኹ ሕሰብሉ። ሱቕ ኢልካ ጥራሕ መሸጣ፣ "ኦ፣ ከምዚ ኢሉና፣ ኦ፣ ከምዚ ኢሉና፣ ባረረረረ" ኢሉና ኣይኮናን። ነፍሰይ ከማን ለኪመ እየ ዝብል ዘለኹ። ኣነ ካባኹም ወፂአ የለኹን። I'm part of you። ኩልኹም ትፈልጥዎ ኢኹም። ኩልኹም ተሰማሚዕኩም ኢኹም ዝብሎ ዘለኹ። ግን ቁሩብ እታ ደፊርካ ምባል ንሳ ጠፊኣትኩም እምበር ትፈልጥዎ ኢኹም እቲ ሽግርና። እቲ ዝነበረና ክብረት ናይቲ ባህልና ከነዕቅቦ ከማን ኣይከኣልናን። ሕጂስ ኩላትና ዲና ክብረት ዘይንፈቱ፣ ሰብ ዘይነኽብር? ኩላትና ዲና ትዕቢተኛታት? ኣይፋሉን፣ ኩላትና ኣይኮናን። ግን ብእንግሊዝኛ እንታይ ዝበሃል ዘረባ ኣሎ? "A rotten potato spoils the soup።" ሓንቲ ሕማቕ ድንሽ ኣብ ሓደ ጸብሒ እንድሕር እቲኻ ኩሉ ጸብሒ እዩ ዝበላሾ። ኣብዛ በርሚል ማይ ሓንቲ ነጥቢ ስሚ እንድሕር ጌርካ እቲ ማይ እዩ ናብ ስሚ ዝቕየር እምበር እቲ ማይ ነቲ ስሚ ኣብ ጥዑይ ማይ ኣይቅይሮን እዩ። ዳይሉት ኣይገብሮን እዩ ነቲ ስሚ። ስለዚ እቶም ሓደ ክልተ እዮም፣ ኣብ ጎኒ እዮም፣ ኣብ ገለ እዮም ንብሎም ዘለና ነቲ ኩሉ ንሕና ከም ማይ፣ ከም ሃገር፣ ከም ማይ እንድሕር ተቖጺርና ንሶም እዮም ዝስምሙና ዘለዉ እምበር ንዓኣቶም ክንብድሆም ኣይከኣልናን። ምብዳህ ከኣ እንታይ እዩ? ብነብሰ ተኣማንነት። እዚኣ ጉድለት ኣላትኒ፣ እዚኣ ክዕርያ እየ። እዚኣ ጉድለት ኣላትኒ፣ ክገድፋ እየ። እዛ ጠባይ እዚኣ ነውሪ እያ፣ ኣይደግማን እየ ኢልና ቃል ክንኣቱ ክንክእል ኣለና። ሽዑ ኢና ክንዕወት ንኽእል። ማንም ሰብ ቀጥቃዓና ኣይክእልን እዩ። ኣይተኽብረኒ ንዓይ። I don't care። ኣይተኽብረኒ። ግን ዜጋ ምዃነይ እሳ ጥራሕ ፍለጥ። ምኽንያቱ ብኣይ እንተጀሚርካ ካልኣይ ኣሎ፣ ሳልሳይ ኣሎ፣ ራብዓይ ኣሎ፣ ፍርቂ ወየውካ ከኣ ከይሓፈርኩም ከማን ዓሌታት ብምሉኡ፣ ህዝቢ ብምሉኡ፣ ሃይማኖታት ብምሉኡ ከማን ክትጸርፉ ትውዕሉ ኣለኹም። ኣውራጃ ብምሉኡ ኩሉ ትጸርፉ ትውዕሉ ኣለኹም። ሓደ ሰብ ወዲ ሓደ ዓዲ እንድሕሪ ገለ ኢሉካስ ጸጊቦም እምበር እዞም ከምዚ ዝብሉና ዘለዉ፣ ከምዛ ኩላ ሰብ ተኣኪባ ብሓንሳብ ብሓደ ሽም ድምፂ ጌራ ዝተዛረበቶ ከምኡ ጌርካ ይቁጸር። ሓደ ሰብ ተይሉስ ዜጋ ከም ዜጋ ትኣምነሉ እንተኾንካ እከለ ከምዚ ኢሉ፣ እከለ ጸጊቡ በሎ፣ እከለ ድላይካ በሎ። ግን ሓደ ሰብ ስለ ዝተጋገየ ነቲ ንዕኡ ዝራኸቦ ብባህሊ ኮይኑ፣ ብሃይማኖት ኮይኑ፣ ብቋንቋ ኮይኑ፣ ብኣውራጃ ኮይኑ ዝራኸቦ ንኹሉ ክትልክምስ እንታይ ይበሃል? ሕጂ ሓደ ኤርትራዊ እንድሕሪ ሰሪቑ ወይ ሰብ ተቐቲሉስ ኩላትና ሰሪቕና ማለት እዩ? ነንሕድና ንኸፍእ ንርእዮ ኣለና። ንኣብነት ኣብ 2019 ስዑዲ ኣብ ኒውዮርክ ዝገበርዎ ርኢኹሞ። 20 ዓመት ሰቐቐን ተቐሚጡ እቲ እስላማይ እዩ። ኣነ ግዳይ ናቱ ስለ ዝኾንኩ ባዕለይ ይፈልጦ እየ። ካብ ሽዑ ጀሚሮም ገለገለ ሰባት ኣለዉ፣ እዚ በቃ መኽፈት ኣፍ ጅሃድ። እዚ ጌጋ እዩ። ብኻልእ ወገን ኣሎ፣ ኩሉ ግዜ ምሽ በዚ ተልካ በቲ ልዕል ገለበለ ዝበሃል እዚ ናይ ባላንሲን ነገር ኣሎ። ዋላ ኣብ ሓደ ቶፒክ ክትዛረብ ከለኻስ ነቲ ሓደ ከዓ ከምዚ ስና ክትደላድል ኣለካ። ኣሎ ሰምዖ እየ፣ ደየለ ኣይኮነን። እዚ እውን ናይ ንቕሓት ጉድለት እዩ። እታ ስሚ ኩላትና ኣልኺፋትና ዘላ። ስለዚ ነፍስና ከነዕሪ ክንክእል ኣለና ብትብዓት። ሕጂ እታ ክላበወኩም ዝደሊ ነቲ ትሑት ኤርትራዊ፣ ነቲ ኩርዓቱ ሓልዩ፣ ክብረቱ ሓልዩ ዝኸይድ ኤርትራዊ መብዝሑ ማለት እዩ። ብሓደ ጸያፍ ዓሌት ኣይትለክምዎ። እዚ ዝግበር ዘሎ ለምቅነ ንኩሉ ህዝቢ ከበሳ ከም ደጸይፎ ዘሎ፣ ከም ደጽርፎ ዘሎ ኩላትና ንርእዮ ኣለና። እቶም ጥዑያት ሰባት ከዓኒ ተሰቂቖም፣ ተሸምቂቖም ይኸዱ ኣለዉ። ስለምንታይ? ሓደ ካብ ጎኖም መሕፈር ስለ ዝወጸ እዩ። ስለዚ መሕፈር ህዝብኹም ኣይትኹኑ። ንዕኡ ሓሊፉ ንሙሉእ ኤርትራ መሕፈር ትኾኑ ኣለኹም። ልቢ ግበሩ፣ ልቢ ኣድርጉ ብሉ ምሓራ፣ ልቢ ግበሩ። እዚ ዝብሎ ኩሉ ግዜ ሰለይቲ፣ ከዳዓት፣ ክፉኣት ሰባት ኣብ ሙሉእ ህይወትና ነይሮምና እዮም። ሓድሽ ዝመጸ ኣይኮነን። ግን ከምዚ ሕጂ ንሪኦ ዘለና ፈጺሙ ከምኡ ኣይኮነን። ኩሉ ግዜ ሕማቕ ሰብ ኣብ ዝኾነ ወለዶ ካብ ዓመት ናብ ዓመት ከምዚ እንዳተወራረሱ፣ ከምዚ ሪለይ ዝበሃል ምሽ ኣሎ፣ ቅድድም ንሓደ በትሪ እንዳቐበልካ ትጎዮ ጉያ ምሽ ኣሎ። ከምኡ ኮይኑና እቲ ክፍኣት ካብ ቀደም ጀሚሩስ ውሱናት ሰባት ኣለዉ ነዛ በትሪ ሒዞማ ንኻልእ ኣቐቢሎማ ከዱ። እቲ ካልእ ከዓ ሒዝዋ ይኸይድ ጸንሕ ንኻልእ ይባ። ኣድኪማትና እዛ በትሪ እዚኣ ወሲድናስ ከነንድዳ ኣለና፣ ክንሰብራ ኣለና። እዛ ትሓልፍ ዘላ እዛ ናይ ክፍኣትን ናይ ጸይቅን በትሪ ክትስበር ኣለዋ። እዚኣ እንተዘይተሰብረት ከኣ ሪለይ እንዳገበሩ ካብ ወለዶ ናብ ወለዶ ናብ ወለዶ ናብ ወለዶ ከምዚ እንዳተሳቐና ክንነብር ኢና። ሃገራዊ ሓደጋ ኢለ እየ ዝቆጽሮ። እቲ መንግስቲ እሞ ከኣ ኣይንታዩን እዩ፣ ኣይግድሶን እዩ። ምኽንያቱ ነንሕድና ንባራዕ ኣለና፣ ጸበቐ ሸቸ ይብል ኣብ ልዕሌና፣ ነንሕድና ንፋጠጥ ኣለና፣ ነንሕድና ንጸራረፍ ንውዕል ኣለና። እንታይ ገዲሽዎ፣ ጽቡቕ ኣለኹ እዩ ዝብል እሱ። ጽቡቕ ከኣ ኣሎ። ከምኡ እንተዘይንገብር እኮ ኣብ ርእሴና ኣይምደየበን ነይሩ። ሕጂ እቲ ካልእ ደኣ ምንታይ ወዓለ? እቲ ኣብዚ ጉዳያት እዚ ዘየሎ ስቕ እንድሕሪ ኢሉ፣ ነዚ ነገር እዚ እንተዘይኮነነ፣ ነዚ ነገር እዚ እንድሕሪ ዘይተቓለሰ፣ ግብረ ኣበርተኛ ድዩ ዝበሃል ኣብቲ ናይ ፍትሐ ብሔር ሕግታት ኮላቦሬተር እዩ። ብተዘዋዋሪ መገዲ የሐይሎ እዩ ዘሎ ነቲ ስዲ። ሕጂስ ኣፍና ከይዓጸና ልክዕ ከምቲ ነቲ ስርዓት ንገጥሞ ዘለና ነዞም ጸየቕቲ እውን ክንገጥሞም ክንክእል ኣለና። ብሓደ ኢድ ኣባና ይትረፍ እዚ ሃለውለው ዘረባ ይትረፍ። ድላይካ ኩን፣ ድላይካ ኣይደንቲቲ ይሃልወካ፣ ድላይካ መንነት ሓዝ። ግን እታ ኤርትራ እያ ተራኽበና። ስለዚ በታ ኤርትራ ንሕሰብ። ዜግነት እያ ተራኽበና። ብዜግነት ሓሲብና ናይ ዜጋ ሓላፍነት ንሸከም። ካልኣይ መረድኢ ክበኩም ናይቲ ባህልና እንታይ ዝብል ኣሎ? መሰታ ዓበይቲ መዘና ናእሽቱ ይብል ኣሎ። እዚኣ ስክፍታ ሕጂ ኩላትና ኣብ ዓዲ ዝዓበና ንርኢ ኢና። ዕብይ ዝበለ ሰብ ተኾይኑ ጥቑ ትቐርብን ኢኻ። ዓመት 2 ዓመት ዝሓልፈካ ተኾይኑ ጥቓኻ ኣይቀርብን እዩ። ሕጂ እንታይ ይኸውን? እቲ ናይ ምስግጋር ፍልጠት እቲ ሸይን ዝኾነ ክኸይድ ዘሎ ታሪኽ ኮይኑ፣ ባህሊ ኮይኑ፣ ስነ ምግባር ኮይኑ ኩሉ ይቆራረጽ። ዓበይቲ ምስ ንኣሽቱ ክዝትዩን ክዛረቡን ኣይተባብዑን እዮም። እቲ ባህልና ኣየተባብዕን እዩ። በዚ ባህላዊ ተጽዕኖታት ዝተሰባበረ እዩ። ቀጻሊ ኣይኮነን። ኣነ ነዚኣ ክሰብራ ኩሉ ግዜ እየ ዝፍትን። ኣዕሩኽተይ መብዛሕትኦም ንኣሽቱ እዮም። ደቀይ ዝኾኑ፣ ክንዲ ደቀይ ዝኾኑ ኣዕሩኽተይ እዮም ዝቆጽሮም፣ መቓዝተይ ይቆጽሮም ኣብዚ ቃልሲ። ሕጂ ብቐዳማይ ንሳቶም ሲ ረኺብና ኢሎም ከኣኒ እንታይ ባ ኖበል ገለመለ ኢሎም ሲ ተሸጊሮም፣ ኖበል ፕራይዝ ክቡኒ ገለመለ ተሸጊሮም። እቲ ኖበል ከም ቀደም ኣይኮነን። ሕጂ ደኣ ሓሲሩ እንድዩ፣ ሓሲሩ እዩ። ስቕ ኢልካ እዩ ትኸይድ፣ ምስ ሓደ ሰብ ሰላም ትብል፣ በቃ ኖበል ፕራይዝ መጸካ። ቀሊል እዩ ሕጂ ኮይኑ። እሞ እንታይ ደኣ ክንገብር ገለ ኢሎም ይሽገሩ ነይሮም። ሓደ ሓደ ዓርከይ ደሓን እቶ ቁሩብ ሓሳብ ሂብዎም። እታ ብልጫ ንሳላሕ ትግባእ ሲ ኣነ ክበኩም እየ ኢልዎም። ከምታ ዝዓርከይ ዝበላ ኣማኺርዎም። ንሶም ንኣሽቱ እዮም መሳኪን፣ ከምታ ትመስሎም እዮም ገይሮም። ሕጂ ንሱ ከይዱ እንታይ ኢልዎም? ብልጫ ንሳላሕ ትኸውን ኣምጺእኩም ኣለኹም። ስለዚ ምሳይ ክትሕጎሱ ምእንቲ ሒዘ ኣይመጽእን ኢልዎም። ከባብ እያ ከምታ ኖበል። ኮሪያ ሒዛ ኣለኹ ሕጂ ከኣ ንገሊኡ ዝምንብዕ ገለ ክትከዓ እየ፣ ኣብዚ ክጽሕፈላ እየ። ኖበል ካብ ግሩፕ ይኣክል ናይ ትዊተር ክብል እየ። ኣኽቢሮምኒ፣ ትሕትና ወሲኾምለይ። ኣብቲ ዝነበረኒ ትሕትና ወሲኸ ከኽብሮም ጀሚረ፣ ዝያዳ እውን ከኽብሮም ጀሚረ። እዚ እቲ ባህሊ ክጥረዝ ዘለዎ እየ ዝብል ዘለኹ። ስለዚ ኩልኹም ክብረት ይሃበለይ። እዛ ብልጫ ስቕ ኢላ ኣይትኸይድን እያ። ከም እምነት ትሕዛ እየ። ንስኹም ዝሃብኩም ንብልጫ ከም ዓቢ ገይረ ዝቆጽሮ። እንታይ ካብ ኖበል እንታይ ፍልልይ ኣለዋ? እቲኣ ከባብ፣ እዚኣ ከባብ፣ በቃ እንታይ እዩ? ሓንቲ ፍልልይ የብለን። ስለዚ እምነትልኩም እዚኣ ብልጫይ ብጣዕሚ እየ ኮሪዐ ዘለኹ። ሕጂ እዞም ብጾተይ የቐንየለይ፣ የቐንየለይ፣ የቐንየለይ ንኩልኹም። ትማሒልኩም ኣለኹም።